ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ንምነየልኩም። ዓመተ ፍቕርን ምትእኽኻብን ክኾነልና ድማ ይምነ። ሕጂ ብዛዕባ ሓደ ነገር እየ ክዛረብ ደልየ ዘለኹ። እዚ ኸኣ ብዛዕባ እዞም ኣብ ቱርኪ ተኣሲሮም ዘለዉ ኤርትራውያን እሞ ብድሕሪ 15 ካልኢት ኣጋር ንኽሓልፍ ይፍቀደሉ ማለት እዩ። በዚ ኣጋር ልክዕ 0 ኢላ ካልእ ቀይሕ ምስ ወልዐ ድማ ኣጋር ደው ክብል እዩ፣ ማካይን ክሓልፋ እየን። ካብዚ ሕጊ እዚ ወጻኢ፣ ምኽንያቱ ኣጋር እናሓለፈ ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒኦኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝናነይና ደስ ዝባሃሉ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። ኢሂ ደኣ ጎረቤተይ፣ ኣበይ ደኣ ጸኒሕኪ? ኢሂ ደኣ ሃና፣ ኣነሲ ምስ ሳሚ መሓዛይ ጸኒሐ። ሻሂ ሰቲና፣ ዳሕራይ ኸኣ ሲነማ ኸድና፣ ጽብቕቲ ፊልም ርኢና። እንታይ? ሳሚ? ግን ሳሚ ሽም ወዲ እንድዩ። እወ፣ መሓዛይ ወዲ እንድዩ። እዋእ፣ ሰብኣይኪኸ? ሰብኣየይሲ ኣብ ገዛ ኣሎ። እወይ፣ እወይ፣ እወይ! ሰብኣይኪ ከለኪሲ ሰብኣይ መሓዛ ትገብሪ? ሃ? ሰብኣይኪ እንድዩ መሓዛኺ ክኸውን ዘለዎ። ትፈልጢ ዶ እዚ መሓዛኺ ወዲ ከም ዝፈትወኪ ከም ዝኽእል? ሃ? ወዲ እንድዩ፣ ጎል ኣይኮነን። እወይ፣ እንታይ ኢኺ ትብሊ ዘለኺ ሃና? ዘይከውን ዘረባ ኣይትዛረቢ። ዳሕራይ ኸኣ ሓዳር ከም ዘለኒ ይፈልጥ እዩ። መሓዙት ከለናሲ ከመይ ገይሩ እዩ ክፈትወኒ? እንታይ ኢኺ ትብሊ ዘለኺ? ዳሕራይ ኸኣ መሓዛዩ ጥራሕ ዝብለኒ። ንሱሲ ወሪድዎ ከምዚ ትብልዮ ዘለኺ ክፈትወኒ ገለ ከምኡ ሓሳብ የብሉን። ዋእ! እሞ ፈትንዮ እስከ፣ ደውልሉ ሕጂ ንመሓዛኺ። ኣነሲ ፈትየካ ኣለኹ፣ ግን ዘይነገርኩኻሲ ስለ ዝሓፈርኩየ ጥራሕ፣ ግን ፈትየካ ኣለኹ በልዮ። ዳሕራይ ክንርኢ ኢና እንታይ ከም ዝምልሰልኪ። እዋእ፣ ኣንቲ ተጸሊልኪ ዲኺ እዩ ክብለኒ። ዶ? እሞ ተጸሊልኪ ዲኺ እንድሕር ኢሉኪ፣ እንዳሰሓቕኪ ፕራንክ እየ ዝገብረልካ ዘለኹ ትብልዮ። ሕራይ ክድውለሉ እየ፣ ንዓኺ ሓሳብኪ ጌጋ ከም ምዃኑ ከፍልጠኪ ምእንታን። ሃሎ ሳሚ፣ ተራኺብና ከለናሲ ገለ ክብለካ እንድየ ሓሲበ ነይረ፣ ግን ተሰኪፈ፣ ቁሩብ ኸኣ ሓፊረ። እወ፣ ሓፊረ። እንታይ ሽሙ፣ ኣነሲ ፈትየካ ኣለኹ። እወ፣ ነዊሕ ገይረ ካብ ዝፈትወካ። ግን ክነግረካሲ፣ እወ፣ ተሰኪፈ፣ ሓፊረ። ፈቲኽኒ ኣለኺ? ኣነ እምበር ፈትየኪ ኣለኹ። ግን ተሰኪፈ፣ ከመይ ገይረ እየ ክነግራ እንዳበልኩ። ብዓይነይ እንዲኺ ትሓልፊ ዘለኺ። መዓስ እያ ክትድውለለይ፣ መዓስ ኢና ክንራኸብ እንዳተጸበኹ። ኣነሲ ብጣዕሚ እየ ዝፈትወኪ ኣነ ኸኣ። ኣንቲ ፍቕረይ? ሃሎ? ሃሎ? እዋእ፣ እንታይ ደኣ ዓጽያታ? እዋእ፣ እንታይ ደኣ ኮይና? እወይ፣ ክዋይ፣ ሓዳረይ ኣበላሽየያ ነይረ። ኣነ ኸኣ የፍቅረኪ፣ ኣንቲ ፍቕረይ ኢሉኒ። እወይ። ሓመድኪ ዕደ ኢለኪ እንድየ። እዋእ፣ ዘይትሰምዒ? እወይ፣ ኣነሲ ከም መሓዛኡ ጥራሕ ከም ዝርእየኒ ዘሎ እዩ መሲሉኒ። እወይ ሰብኣየይ፣ እወይ ሓዳረይ ፋሕፋሕ ኣቢለዮ ነይረ። ሕጂ ጉየዪ፣ ኪዲ ንሰብኣይኪ፣ ንሱ እዩ መሓዛኺ። ኦኬ? ይኽረብ ቤትክ። ኣብዚኣ ቁሩብ ኮፍ ክብል ከዕርፍ፣ ኣትዒባትኒ እኮ እዚኣ ጎረቤተይ። ዋእ፣ ዘይትርዳእ? ሓዳር ጌርካሲ ሰብኣይ መሓዛይ ኢልካሉ? ወይ። እሞ ገብስ ፈልጥ ከዳ ማርያ ንዘርእየካ እንደ ብሶሻል ሚድያ ወዲ ደይመሰልካ እዚ ሕልኩስ እዚ ዋይ ደሓን ሕልኩስ ኢለ ነብኻ እንታይ እታ ወዲ ኣለ እንደ ይበለና። እቲ ቅልጽምና ሓባይ ዓጽምና እዚ ረእዮ ሓባይ ዓጽምና ኩልና እቶም ገዛ ብተፈጥሮ እዩ። ዘንበረትኻ በሊዕኻ ዓቢኻ ዋላ እንታይ ካልእ ለውጢ ነይረ ወዲ። ሰይ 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 ሰይ። ኩልኻ ሳዕስዕ ሰብ ኖርወይ፣ ሰብ ኖርወይ፣ ዌልካም፣ ዌልካም። ሓድሽ ዓመት እዩ። ሃፒ ኒው ይር። ፋኑሳ ወሊዐ። ላቢጦስ ሰላሊዓየ። ቤት ትምህርትና ፋኑሳ ወሊዓየ። ኣሎ ዒልኪ ተዌ ነጀ ጎዲ ሸቲትክን እንዲኺ። ሓሊመኪ እኮ እየ። ሓሊመኪ። ሕማቕ ለይለይ ሸገ። ኢኽን እንዲኺ ናይ ሎሚ መዓልቲ ድራረይ። ሰይ፣ ሰይ፣ ሰይ። ከመይ ዝገብረኪ? ከመይ ገብረኪ? ስቕ ኢሉ ሙቐት ሙቐት እንድዩ ዘብለኒ፣ ኣብቲ ኣጋ ወጋሕታ ከኣ ንፋስ ፈሽ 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 ይብለኒ። ኣብ ወጋሕታ ፈሽ ፈሽ ይብለኪ? እወ። መሰረቱ እንታይ እዩ? ካብ መጀመርትኡስ እንታይ እዩ? ብኸመይ ጀሚርኪ? ፈሽ ፈሽ። ነዊሕ ግዜ ኢና ምስ ሰብኣየይ ተፈላሊና። እንዲ ፈትወኒ፣ በዚ ምርሓኒ። ዳርጋ ከመይ ገብረኪ? ካብኡስ ግደፎ። ካብዚ ብርከይ ንታሕቲ ከትምትምትምትምትም እዩ ዘብለኒ። ክገልጸልኩም ኣይክእልን እየ። ንሳ ክበኪ። ሃቡኒ ደኣ እቲ መድሃኒት። ሰለፍኪ ከመይ ገብረኪ? ኣብቲ ለይቲ ምዳና ቅርጥምጥምጥምጥምጥም፣ ቅርጥምጥምጥምጥምጥም እዩ ዘብለኒ። ክነግረኩም ኣይክእልን እየ። ንሳ ክበኪ። ሃቡኒ ደኣ እቲ መድሃኒት ክኸይድ ገዛይ። እዝንኺ ከመይ ገብረኪ? እዝነይ ግደፎ። በዚ ክልተ እዛነይ ሙቐት እንድዩ ዝስሕበኒ፣ ሹ፣ ሹ፣ ገው እዩ ዝብለኒ። እዚ ሕፍስ ዝበለ ድምፂ ኣይሰምዖን እየ። ረጒድ ድምፂ ይሰምዖ ዲኻ? ኣይሰምዖን። እሳ ክበኪ። ገዛይ። ኣዒንትኺ ከናፍርኪ ከመይ ገብረኪ? እዚ ዓይኒ ገብ፣ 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 ፈር፣ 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 ፈር ይብለኒ። ፈር እንዲ ቢሊ ክወዲ ግምቲ። ክሪኦ ኣይክእልን፣ ክርኢ ኣይክእልን፣ ጽንት እዩ ዝብለኒ ዝምድረ ሰማይ። ንሳ ዓይነይ እዚኣ። ክበኪ። ውይ፣ ሎማዓንቲ ሰለፍኪ ከመይ ድገብረኪ? ካብዚ መዓንጣይ ንታሕቲ ቅርጥምጥምጥም እናበለ ከም ዝቕርጥማ ነገር ቁሪ እንዳገበረ ኣቢሉ ጨቢጡ ዝሕዘኒ። ናይ ኤውሮጳ በረድ ተቐይሩ። ተቐይሩ። ንሳ! ንሳ! ክበኪ! መድሃኒት ደኣ። ክበኪ! ንሳ! ክበኪ! ልብኺ ከመይ ገብረኪ? ናይ መጨረሽታ። እዚ ጥባተይ ምዳና ተረው፣ ተረው፣ ተረው እንዲ ዝብለኒ ክነግረኩም ኣይክእልን እየ ብቓንዛ ዝሓድሮ በቃ። ተረው ኣቢልክና። ከተብልኒ ከመይ እዩ ዝገብረኪ? ኣብ ልብኺ ረደኒ። ተረው ይብለኒ በቃ። ንሳ! ክበኪ! ሰዓብኒ! መድሃኒትኪ! ንሳ ኣሎ! ንሳ! ወይ ቁጽልኻ ደኣ። ክበኪ! ኣይዋ ንዕስኪ ጽግዕ በልኒ። ንሳ ድያ? ኣብ ህይወትክን ዝበደለክን ሰብ ከምቲ ንሶም በዲሎምክን ዝነበርክንኦ ነገር ኣይትኹና። ከምቲ ንስኽን ንሶም ገዲፎምኽን ዝነበሩ ለቨል ኣብኡ ኣይትጽንሓ። ኩሉ ግዜ እንታይ ክትገብራ ኣለክን መሲልክን? ንሰብ ዝበደለካ እንድሕር ሕርር ከተብል ደሊኻ፣ ህይወትካ ቀይርካ ከተርእዮ ኣለካ። ኣብታ ንሶም ዝገደፉኻ ክትጸንሖም የብልካን ብፍጹም ተኣምር። ኣብታ ንሶም ዝገደፉኻ ክትረአ የብልካን። እንታይ ደኣ ለበለ ኣብ ጸብልል ካብኦም ንላዕሊ ሻይኒ ብራይት ኮንካ ክትረአ ኣለካ። ጥራሕ ኮንካ ክትረአ ኣይኮንኩን ከኣ። ጥራሕ ንምርኣይ ዘይኮነ፣ ጥራሕ በቃ ፌክ ረኣዩለይ ጥራሕ ዘይኮነ፣ ናይ ብሓቂ ማለት እዩ። ናይ ብሓቂ ህይወት ግን ለበል ኣብ ክትገብራ ኣለክን። እዚ ኸኣ ንሰብ እንታይ ይገብሮ? እሕርር ክንትር እዩ ዘብሎ ማለት እዩ። ምኽንያቱ እቶም ሰባት በዲሎምኽን ዝኸዱ ኩሉ ግዜ ተጨማሊቕክን በቲ ናቶም በደል እንዳበኸኽን እንዳነባዕኽን ኡይ እንዳበልክን ነብስኽን ደርቢኽን ተጨማሊቕክን ለመንቲ መሲልክን ገሊኦም ዝጽበዩ ሓቀይ ንስኽን ብግምጣሉ ግን ይብለክን ኣለኹ። ብግምጣሉ ግን ነብስኽን ሓፍ ኣቢልክን ሓመድክን ነጊፍክን ነብስኽን ሓፍ ኣቢልክን እንታይ ክትገብራ ኣለክን? ብልጭልጭ ክትብላ ኣለክን ማለት እዩ። ዋላ ካልእ ተዘይገበርክን ይብለክን ኣለኹ። ነብስኽን ኣልዒልክን ግን ብርቕርቕ ክትብላ ኣለክን ማለት እዩ። እዚ ግን ካብ ሓቂ ካብ ውሽጢ ክኸውን ኣለዎ፣ ኖት ብደገ። ናይ ብሓቂ ካብ ውሽጢ ሰላምክን ኣዊጅክን ንስኽን ከምታ ልክዕ ዝገደፉኽን ዘይኮንክን ካብኡ ንላዕሊ ኣብረቕሪቕክን ህይወትክን ኣማዕቢልክን ተማሂርክን ኣብ ጽቡቕ ደረጃ በጺሕክን ተሪኦምኽን ካብኡ ዝዓቢ ሕነ ምፍዳይ የለን ኣሕዋት። እግዚኣብሔር ኣምላክ ካብዘን ሄዋናት ንዓኺ ዝሃበኒ ካብ ልቢ እየ ዘመስግን። ውሽጠይ እኮ ብሓጎስ መሊእካዮ። ከማኻ ዓይነት በዓል ሓዳር ረኺበ ውሽጠይ ሓጎስ መሊኡ። ንዘለኣለም ኣለም፣ ጽባሕ ድሕሪ ጽባሕ፣ ንሓዋሩ፣ ዋላ ንዘለኣለም ምሳኺ ክነብር እየ ዝደሊ። ሓንሳብ ሓንሳብሲ ይጠራጠር እኳ እየ። እምበር ዶ ሰብ ኢኻ? መልኣኽ ደኣ ከይትኸውን ኣምሲለካ። ወሪድኒ ጥቓ መልኣኽ ከማን ኣይቀርብን። ፍርቂ ከማን ደይመጽእ ንዓኺ። ትፈልጥ? እዘን ኩለን ደቂ ሄዋን ከማኻ በዓል ቤት ተመንየን። እንታይ ኮይነን? በቃ። ንስኺ እኮ ኢኺ ከምዚ ክኸውን ጌርክኒ። እቲ ሞጎስ ናትኪ እዩ። ወይ ወደይ፣ ነብስኻ ደኣ ካብ ፈጣሪ ጸጋ ዝተዓደለካ ሰብ ኮንካ እምበር። ትጽቢትካ ካብ ሰብ እናነኣሰ ክመጽእ ከሎ፣ ሓጎስካ እናዓበየ ይመጽእ። ኣብ ህይወትና ሓጎስና ካብ ዝሰርቁ ቀንዲ ነገራት ኣብ ሰባት ዘለና ኣዝዩ ልዑል ትጽቢት እዩ። ሰባት ስለ ዝሓገዝናዮም ክሕግዙና ንጽበ። ሰባት ስለ ዝተገደስናሎም ክንግደሱልና ንጽበ። ንሰባት ፍቕርን ሓልዮትን ስለ ዘርኣናዮም ከምኡ ክርእዩና ንጽበ። ስለ ዝደወልናሎም፣ ደሃዮም ስለ ዝገበርና ከምኡ ክመልሱልና ንጽበ። ምምላስ እናተጸበና ብዙሕ ነገር ስለ እንገብር፣ እዚ ንሓጎስና ይወስዶ። ብዙሕ ግዜ እቲ ንገብሮ ንዓና ዘሐጉሰና ክኸውን ከሎ፣ ዘየሐጉሰና ነገር ምስ ዘይንገብር፣ ውሽጣዊ ሰላምናን ሓጎስናን ዕቁብ እዩ ዝኸውን። ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን እምነየልኩም። ዓመተ ፍቕርን ምትእኽኻብን ክኾነልና ድማ ይምነ። ሕጂ ብዛዕባ ሓደ ነገር እየ ክዛረብ ደልየ ዘለኹ። እዚ ኸኣ ብዛዕባ እዞም ኣብ ቱርኪ ተኣሲሮም ዘለዉ ኤርትራውያን እሞ ብድሕሪ ምእሳሮም ብዙሓት ቤተሰባት ንዓይ ክትረኽቡንን ዝፈተንኩምን ዝጸሓፍኩምለይን ዝደወልኩምለይን ማለት እዩ። ስለዚ ኩላትኩም በባሕደ ክምልሰልኩም ስለ ዘጸግም ከምዚኣ ሕጽር ኣቢለ ክምልሰልኩም ደልየ ማለት እዩ። እሱ ኸኣ እንታይ እዩ፣ ልክዕ እታ ምእሳሮም ምስ ፈለጥና ማለት እዩ፣ ኣብኡ ዝፈልጦም ሓደ ሓደ ተቓለስቲ ደቂ ቱርኪ ማለት እዩ፣ ናብቲ እስሪ ቤታት ከይዶም ነቶም ኣሕዋትና ክረኽብዎም እየ ፈቲነ ማለት እዩ። ከምኡ እውን ገይሮም ኣብ ሓደ ሓደ እስሪ ቤታት ከይዶም ኣዘራሪቦሞም። ገለ ናይ ቋንቋ ገለ ጸገም ነይሩ፣ ዝኾነ ግን በጺሖሞም ማለት እዩ። ስለዚ እቲ መንግስቲ እንታይ እዩ ዝብል ዘሎ? እዚኣቶም ገሊኦም ብሕጋዊ ኣገባብ ናብ ቱርኪ ኣትዮም ወረቐቶም ወዲቑ ኣብ ጎደና ዝረኸብክዎም እዮም። ገሊኣቶም ከኣኒ ካብ ባሕሪ ንግሪክ ክፍትኑ ዝረኸብክዎም እዮም። ስለዚ ዘይሕጋውያን ኮይኖም ስለ ዝጸንሑ ኣብ ዓደይ በቲ ሕጋዊ መስርሕ ተኸቲልና ኢና እቲ ጉዳዮም ክርኢ ዝብል እዩ መሊሱ ዘሎ ማለት እዩ። ኣብ 2024 ብዙሓት ኤርትራውያን ብዘድልዮቶም ንኤርትራ መሊሱ ስለ ዝነበረ፣ ነዚ እውን ሕቶታት ቀሪቡሉ። ኣብዚ ኣምኒስቲ ኢንተርናሽናል እውን ብዙሕ ተራ እዮም ተጻዊቶም። እቲ መንግስቲ ግን በቃ ሓደ ሰብ እንድሕር ደኣ ናብ ዓዱ ተመሊሱ፣ እቲ ውሕስነቱ ዘይረጋገጽ ኮይኑ ምምላሱ ጌጋ እዩ ኢሉ እዩ መሊሱ ዘሎ ማለት እዩ። ሕጂ እውን ነዚኦም ተሪፎም ዘለዉ ከውፅኦምን ከይመልስዎምን እቲ ቃልሲ ናይ ኩላትና እዩ ክኸውን ዘለዎ። ኣብኡ ንውሕ ዝበለ ዝገበሩ ኣብኡ ዝነብሩ ኤርትራውያን እውን ከም በዓል እዝራ ወዲ ቶቲል ረኺበ ኣዘራሪበዮም፣ ንሳቶም እውን ተመሳሳሊ መልሲ እዮም መሊሶምለይ ማለት እዩ። ስለዚ ኩሉ ኣብኡ ዘሎ ኤርትራዊ ክደጋገፍ፣ ክተሓጋገዝ፣ እጃሙ ክገብር እውን ጸዊዐዮም ኣለኹ ማለት እዩ። ኩላትና ድማ ክንደፍእ ግባኣና ማለት እዩ። ካልእ ዝመጸ ምኽሪ እውን እንታይ እዩ? ሓደ ኤርትራዊ ኣብኡ ክኣቱ ከሎ ኣብ ቱርኪ ማለት እዩ፣ ወረቐቱ ቅድሚ ምውዳቑ ናብ ቤት ጽሕፈት ናይ UN ከይዱ ክምዝገብን ዑቕባ ክሓትትን ከም ምኽሪ ለጊሶምልና ኣለዎ ማለት እዩ። ስለዚ እታ ናይ ኣብ ቱርኪ ዘለዉ ኤርትራውያን እታ ጉዳይ ከምዚኣ ዘላ፣ እቲ ምክትታልና ክቕጽል እዩ። ኩላትና እውን ክንተሓጋገዝ ኣለና ክብለኩም እደሊ። ጽን ኢልኩም ስለ ዝሰማዕኩምን የቐነለይ። እዛ ቪድዮ እውን ሸር ክትብልዋ በዛ ኣጋጣሚ ይሓተኩም። የቐንየለይ።